ሰላም ኣፍቀርቲ ስፖርት፣ ንሎሚ ዝተዳለወ ስፖርታዊ ሓበሬታታት ሒዝና ቀሪብና ኣለና። ንምክትታልኩም ብኽብሪ ንዕድም። ማራዶና ሰለስተ ቆልዑ ኣጽኒሑ። ማንቸስተር ኣንጻር ኣርሰናል፣ ዩቤ ተዓዊታ። ኣጉዌሮ ንኽብሪ ጀራርድን ኬንን ተመዓራርዩ። ኮኸብ ተጻዋታይ ኩዕሶ እግሪ ዓለም ዝሓለፈ ዘመን ኣርጀንቲናዊ ዲያጎ ኣርማንዶ ማራዶና ኣብ ኪዩባ ሰለስተ ቆልዑ ከም ዝጸንሕዎ ተቓሊዑ። ማራዶና ምስዞም ቆልዑ ርክብ ነይርዎ ድዩ ኣይነበሮን ዝተፈልጠ ጉዳይ እኳ እንተዘየለ፣ ማራዶና ኣብ ኪዩባ ካብ ክልተ ኣንስቲ ሰለስተ ቆልዑ ኣለውዎ። ኣብ ቀረባ ግዜ ድማ ንዓለም ክላለዩ እዮም ክብል ጠበቕኡ ገሊጹ። ምስዞም ሓደሽቲ ሰለስተ ሓዊስካ ማራዶና ሸሞንተ ውሉድ ፈርዩ ኣሎ። ሓንቲ ካብ ደቁ ዝኾነት ጂያኒና 11 ክትመልኦም ሰለስተ ጥራሕ ይተርፉኻ፣ ክትበጽሖ ትኽእል ኢኻ ክትብል ኣብ ኢንስታግራም ጽሒፋትሉ። ጽባሕ ሰንበት ካብ ዝካየዱ ናይዚ ሰሙን ጸወታታት ሊጋት ኤውሮጳ ዝዓበየ ትጽቢት ተገይሩሉ ዝርከብ ኣብ መንጎ ኣርሰናልን ማንቸስተር ዩናይትድን ዝካየድ ጸወታ እዩ። እዘን ክልተ ጋንታታት ኣብ ዝሓለፈ ጸወታታት ኣንጻራዊ ውጽኢት እየን ከመዝግባ ጸኒሐን። ኣርሰናል ስዕረት ኣብ ዩሮፕያን ሊግ ኣንጻር ሬነስ፣ ኣብ ደርቢ ሰሜን ለንደን ኣንጻር ቶተንሃም ድማ ናይ ማዕረ ውጽኢት ብምምዝጋብ ደረጃኣ ብምንቁልቋሉ ብዩናይትድ ብ1 ነጥቢ ክትድሕር ተገዲዳ እያ። ማንቸስተር ዩናይትድ ብኣንጻሩ ኣንጻር ፒኤስጂ ኣብ ሻምፒዮንስ ሊግ፣ ኣንጻር ሳውዝሃምፕተን ኣብ ፕሪምየር ሊግ ካብ ድሕሪት ምብጋስ ክትዕወት ምኽኣላ ደረጃኣ ኣብ ምምሕያሽ ትርከብ። ኣርሰናል ሎሚ ዓመት ኣብ ሜድኣ ካብ ዘካየደቶም 15 ጸወታታት ኣብ 12 ዓወት ኣመዝጊባ። ብወገን ኣርሰናል ኣብ ዝግጥም ቶሬራ ብመቕጻዕቲ፣ ሆልዲን፣ በለሪን ዌልቤክን ነዚ ጸወታ ዘየርክቡ ተጻወትቲ እዮም። ማንቸስተር ብወገና ንኣንጻር ፒኤስጂ ዝተሰለፉ ማርሻል፣ ሄሬራ፣ ቤይሊን ፖል ፖግባን ኣብ ሕቑፋ ተመሊሶም ብምህላዎም ኣብ ፕሪምየር ሊግ ጌና ስዕረት ንዘይጠዓመ ዘሎ ኣሰልጣኒኣ ሾልሻየር እፎይታ ዝህብ እዩ። ሾልሻየር መዝነት ምስልጣን ካብ ዝርከብ ካብ ሜድኡ ወጻኢ ነጥቢ ኣየጥፍእን። ኣርሰናልን ማንቸስተርን ፕሪምየር ሊግ ብሓድሽ ውዳበ ኣብ 1992 ካብ ዝጅምር 53 ግዜ ክራኸባ እንከለዋ፣ 24 ግዜ ዩናይትድ፣ 16 ድማ ኣርሰናል ርእሰን ከቕንዓ ክኢለን። 13 ጸወታታት ድማ ብናይ ማዕረ ውጽኢት ተዛዚሙ። ኣብ ካልእ ናይ ፕሪምየር ሊግ ጸወታ ምስ ማንቸስተር ሲቲ ኣብ ናይ ዋንጫ ህልኽ ዘላ ሊቨርፑል ኣብ ሜዳኣ ንበርንሊ ዓዲማ እተካይዶ ጸወታ እዩ። ዝሓለፈ ወርሒ ዘበሳጩ ግዜ ዘሕለፈት ሊቨርፑል ኣንጻር ቀንዲ መቀናቕንታ ዝኾና ኤቨርተንን ማንቸስተር ዩናይትድን ነጥቢ ብምጥፋኣ ናይ ቀዳማይ ደረጃ ቦታኣ ንማን ሲቲ ከተረክብ ተገዲዳ እያ። ሊቨር ንሎብረን ከምኡውን ጎመዝ ኣብ መስመር ምክልኻል ብመስበርቲ ክትከስሮም ምስ ምዃና ኣብዚ መስመር ህንጸት ሕጽረት ኣጋጢምዋ ምህላው ይግለጽ። ሚልነር እውን ካብ መጉዳእቱ ከም ዘይሓወየ ይፍለጥ። እቲ ቀንዲ ንደገፍቲ ሊቨርፑል ኣሻቒሉ ዝርከብ ጉዳይ ግን ብሉጽ ተጻዋታያ መሓመድ ሳላሕ እዩ። ብቕዓቱ ጎዲሉ ዝርከብ ሳላሕ ማልያ ሊቨርፑል ካብ ዝወዲ ፈለማ እዋን ሰለስተ ጸወታታት ኣከታቲሉ ሸቶ ከየመዝገበ ወጺኡ። እንተኾነ ምምላስ ፈርሚኒዮ ናብ ጸወታ ነዚ ብዘይ ስኒ ዝጸንሐ መስመር ምጥቃዕ እፎይታ ዝፈጥር እዩ። ብወገን በርንሊ ስቴቨን ዴፎር፣ ኣሮን ሌነን ከምኡውን ኣየርላንዳዊ ጆናታን ዋልተርስ ኣብዚ ግጥም ዘየርክቡ እዮም። ሻምፒዮን ሴሪኣ ዩቬንቱስ ንኡዲነዘ ዓዲማ ኣብ ዘካየደቶ ጸወታ 4 ብ1 ብዝኾነ ውጽኢት ተዓዊታ። ኣብዚ ጁቬንቱስ ናይ 19 ነጥቢ ፍልልይ ሴሪኣ ዘንጸፈትሉ ጸወታ ንፈለማ ግዜ ምስ ቀዳሞት 11 ዝተሰለፈ ሞይሰ ኪን ክልተ ሸቶታት ከመዝግብ ከሎ፣ ኤምሬ ቻን ብፍጹም ቅላዕ ከምኡውን ብለስ ማቱዲ ብዘመዝገብወን ሸቶታት እያ ነታ ካብ ላስተኛ ሓንቲ ሸቶ ዘመዝገበት ኡዲነዘ ረቲዓታ። ሰሉስ ምስ ኣትሌቲኮ ማድሪድ ናይ መልሲ ግጥም ኣውዲቕካ ምሕላፍ ጎባልል ክለባት ኤውሮጳ ዝጽበያ ዘሎ ጁቬ ንኮኸብ ተጻዋታያ ክርስቲያኖ ሮናልዶ ኣብ ወንበር ተቐየርቲ ኮፍ ከተብሎ እያ መሪጻ። ሮናልዶ ኣብ ማድሪድ እውን ተመሳሳሊ ቴክኒክ ብምጥቃም ዕዉት ግዜ ምሕላፉ ኣይርሳዕን። እታ ኣረጊት ጎዞ ብዝብል ቅጽል ስም እትፍለጥ ጁቬንቱስ ኣብ ቀዳማይ እግሪ ብኣትሌቲኮ 2 ብ0 እያ ተሳዒራ ነይራ። ማንቸስተር ሲቲ ዓወት ኣባላታ ፐፕ ጓርዲዮላን ሰርጂዮ ኣጉሮን ንብሉጽ ኣሰልጣንን ተጻዋታይን ወርሒ የካቲት ጸንቢላ። ዝሓለፈ ወርሒ ኣብ ኣርባዕተ ጸወታታት ሸውዓተ ጎላት ዘመዝገበ ኣጉሮ ንመበል ሻድሻይ ግዜ ነዚ ክብሪ ብምብጽሑ ምስ እንግሊዛውያን ሃሪ ኬንን ስቲቨን ጀራርድን ተመዓራርዩ። ናይ ኒውካስል ዩናይትድ ፋቢያን ሻር ንኣመዝጋቢ ብልጽቲ ሸቶ ዝብል ክብሪ ዝተላበሰ ክኸውን ከሎ፣ ፐፕ ጓርዲዮላ ብወገኑ ንኣርባዕተ ጸወታታት ጋንትኡ ብዓወት ክወጹ ብምኽኣል እዩ ነዚ ክብሪ ተላቢሱ። ብሰሪ ማህረምቲ እግሪ ን11 ኣዋርሕ ካብ ሜዳ ርሒቑ ዝጸንሐ ኣከፋፋሊ ክለብ ሊቨርፑል ኦክስሌድ ቻምበርሌን ሎም መዓልቲ ኣብ ግጥም ትሕቲ 23 ዓመት ንመጀመርያ ግዜ ናብ ጸወታ ኣብ ዝተመልሰሉ ብምኽንያት ምጭብባጥ ጭዋዳታት ሜዳ ገዲፉ ክወጽእ ተገዲዱ። ብምሕዋይ ቻምበርሌን ባህ ኢልዎም ዝቐነየ ስድራ ቤት ስፖርት ክለብ ሊቨርፑል፣ እቲ እንግሊዛዊ ኣብ መበል 41 ደቂቕ ሰለፉ እናደረዘን እናሓንከሰን ጸወታ ብምሕዳጉ ሓጎሶም ነዊሕ ክቕጽል ኣይከኣለን። ክለብ ሊቨርፑል መጠን ጉድኣት ናይዚ ወዲ 25 ዓመት ተጻዋታይ ንምፍላጥ ጽባሕ ሕክምናዊ መርመራ ከተካይደሉ እያ። ንሰለስተ ዓመታት ኣከታቲሉ ዋንጫ ሻምፒዮንስ ሊግ ኤውሮጳ ብምዕታር ቅያ ዝሰርሐ ኣሰልጣኒ ሪያል ማድሪድ ነበር ዚነዲን ዚዳን፣ ኣርባዕተ ዓበይቲ ኤውሮጳውያን ክለባት ይከራፈሳሉ ከም ዘለዋ፣ እተን ንዚዳን ዋንነተን ንምግባር ኣብ ቃልሲ ተጸሚደን ዘለዋ ክለባት ቸልሲ፣ ፓሪስ ሴን ጀርማን፣ ዩቬንቱስን ሪያል ማድሪድን እየን። ዚዳን ኣየነይትን ጋንታ ከም እትምእመዎ ሓርዩ ድማ ኣብ ቀረባ ሳምንታት ውሳኔኡ ከፍልጥ ትጽቢት ይግበረሉ። ንምስግጋር ትሕቲ ዕድመ ተጻወትቲ ዝምልከት ሕጊ ፊፋ ብምጥሓሳ፣ ንኽልተ ናይ መሰጋገሪ እዋናት ሓደስቲ ተጻወትቲ ካብ ምምዝጋብ ዝተኣገደት ክለብ ቸልሲ፣ እቲ ጉዳይ ዳግማይ ይረኣየለይ ኢላ ይግባይ ከም ዝበለት ዝዝከር እዩ። እዛ ክለብ እቲ ጉዳይ ዳግማይ ክሳብ ዝረአ፣ እቲ ዝተወሰነላ መቕጻዕቲ ንክድስክል ዘቕረበቶ ጠለብ ግን ብኮሚቴ ሰማዒ ይግባይ ፊፋ ተነጺጉ ኣሎ። ቸልሲ እዚ መቕጻዕቲ ንክድስክለላ ዝሓተቶ ሕቶ ሰማዒ ብምስኣኑ ከም እተገረመት ብምግላጽ፣ ፊፋ ቅድሚ ሕጂ ባርቸሎና ተመሳሳሊ እገዳ ናይ ምድስካል ጠለብ ኣቕሪባ ድሌታ ኣማሊኡላ ክነሱ ንጉዳያ ብዝተፈለየ መልክዕ ምሓዙ ከም ዘሕዘና ሓቢራ። ኣከፋፋሊ ኣርሰናል ዝነበረ ኢማኑኤል ፍሪምፖንግ ካብ ጸወታ ኩዕሶ እግሪ ብምስንባት ጫምኡ ከም ዝሰቐለ ብወግዒ ኣፍሊጡ። ካብ ታሽዓይ ዕድሚኡ ኣትሒዙ ምስ ክለብ ኣርሰናል ዝዓበየ ፍሪምፖንግ ምስ ኩዕሶ ክፈላለ ዝወሰነ ንዝሓለፈ ሓሙሽተ ዓመታት ኣብ ብርኩ ብተደጋጋሚ ስለ ዝተጎድአን ቃንዛ ክጻወሮ ስለ ዘይከኣለን እዩ። ወዲ 27 ዓመትን ተወላዲ ጋናን ዝኾነ ፍሪምፖንግ ካብ ኣርሰናል ድሕሪ ምውጽኡ ምስ ክለባት ቻርልተን፣ ባርነስሊ፣ ፉልሃምን ከምኡውን ኣብ ሃገራት ሩስያን ሽወደንን ቆጵሮስን ተጻዊቱ። ኣጥቃዓይ ቶተንሃም ሶን ሆይንግ ሚን ካብ ጸወታ ተኣልዩ ጫምኡ ክሳብ ዝሰቅል ጓል ሰብ ንኸየምጽእ ማለት ንኸይምርዖን ቀዳምነት ንኩዕሶ እግሪ ክህብን ወላዲኡ ከም ዝሓበሮን ኣዘንትዩ። ኣብዚ ዓመት ስፖርት ንጋንትኡ ኣብ 23 ጸወታታት 14 ጎላት ኣቑጺርላ ዘሎ ኮርያዊ ሶን ኣብዚ ዘለዎ ደረጃ ንኽበጽሕ ንገዛእ ርእሱ ተጻዋታይ ኩዕሶ ዝነበረ ወላዲኡ ልዑል ጽልዋ ከም ዝገበረሉ ብምዝካር፣ ሓደ እዋን ምስ ምዕባይ ሓዉ ምስ ተባእሰ ንኣስታት 4 ሰዓታት ኩዕሶ ክቕብቅቡ ከም ዘገደዶምን ድሕሪ ገለ ሰዓታት እታ ኩዕሶ ሰለስተ ክወዓሳሱ ኮይና ክትረኣዮም ከም ዝጀመረትን ወሲኹ ተሪኹ። እምበኣርከስ ዝኸበርኩም ተኸታተልትና፣ ንሎሚ ኣዳሊናዮ ዝነበርና መደባት ኣብዚ ተዛዚሙ ኣሎ። ናብ ዝቕጽል ብኻልእ መደብ ስጋዕ ንራኸብ፣ ሰሰናዩ።